ትቼ ሃፍትኩም ኢሎ መዓልቲ ተመሊሰ መፅአኩም ኣለኩ። ዝመፃ ኩሉ ምክንያት ድማኒ ኣውደ ዓመት እዩ። ርሁስ ፋሲጋ ክብለኩም እንቋን ኣብ ፀመለገም ኣብፀሓኩም እቶም ፅምኩም ዝነበርኩም ኩልኩም ኩልኩም ኣመንቲ ክርስትና ርሁስ በዓል ፋሲጋ ክብል መፅአ ኣብቲ መዓልትታት ስለዘይጣዓመኒ እዚ ሰሙናት ማለት እዩ ስለዘይጣዓመኒ ኣይመፃኩኩም። ሎም መዓልቲ ግን እዚ ኣውደ ዓመት ከይሓለፈ ከሎስ ርሁስ ኣውደ ዓመት ዘይብሎም ኢለ ኣነ ግን ኣውደ ዓመት ብዙሕ ሎሚ ፋሲጋ ብዙሕ ኣይገበርኩን። ምክንያቱም ኣህዋተይ ዳግማይ ትንሳኤ ስለ ዝመፁኒ ማለት እዩ ኣብ ዳግማይ ትንሳኤ ፅቡቅ ገይረ ክገብረ ኢለ ሎሚ ብዙሕ ስለዘይገበርኩ ካልእ ስራሕ ድማ ስለዝነበረኒ ማለት እዩ። ብከምኡ ኣብቲ መዓልቱ ክመፀኩም ኣይከኣልኩን። ኣነ ከም ትፈልጡኒ ግዝያት ይሓፅረኒ እዩ ኩሉ በቃ እቲ ስራሕሲ ይበዝሓኒ እዩ። ካሜራማን በኣለይ ኤዲት በኣለይ ኩሉ ነገር እዚኣ ይቅሬታ ዋይ ዝገብራሲ በዕለይ ስለዝኮንኩ እቲ ካልእ ናይ ገዛና ሂወት ድማ ስለዘሎ ይከብደኒ ስለዝኮነ ጥፍእ ጥፍእ ይብለኩም እዩ ማለት እዩ። ስጋ ብዝኮነ ነገር ዝዳለወለይ ማለት እዩ። ብዝኮነ ተስፋ ገብር እዚ መብራህቲ ፅቡቅ ኣሎ። ርሁስ ኣውደ ዓመት ርሁስ በዓል ፋሲጋ ኣይነወሐን ሕጂት ብቅትማሊ ነይሩ ሎሚ መፅአኩም ኣለኩ። ኣነ ኣሚቻ ሃፍትኩም ብጣዕሚ እየ ዝፈተወኩም ዝፀሓፍኩምለይ ዝደወልኩምለይ ኣለኩም ርሁስ ኣውደ ዓመት ኢልኩም ብጣዕሚ የመስግነኩም። ኣነ ብጣዕሚ እየ ዝፈትወኩም። ሎም መዓልቲ ድማኒ መፅአ ኣለኩ ከምቲ ዝበልኩኩም ስዋ ኣይነበረን ፋሲጋ ኣብ ዳግማይ ትንሳኤ ግን ምናልባት ክሕሉ እዩ። ሎሚ ግን ስዋ ስለዘየለ ምዛ ኣረቂ ማለት እዩ ምዛ ኣረቂ ገና ይጣዕምክዋን ሕጂ ቀዲሄ ኣቀሚጠያ ምዛ ኣረቂ ምሳኩም ኮፍ ኢለ ክዕልል ድማኒ ደስ ስለዝበለኒ ገለገለ ርእቶ ስለዘለኒ ማለት እዩ። ሃንሳብ እሞ ክንጠቅማ እዚ ኣረቂ እኮ ክጥዕም ማለት እዩ ግን ሓንቲ ጥራሓ ጥዕምቲ ብዚ ኮነ ከምዚኣ ድማ ክንገብራ ክትረኣየኩም ተወዲኣ ዳርጋ ተወዲኣ እየ ደስ ክብለና ማለት እዩ። ዓድና ክጨነወና ማለት እዩ። ብዚ ኮነ ሎም መዓልቲ ድማኒ ናይዛ ኣውደ ዓመት ቁርብ ከእልለኩም መፅአ ላሉ እኳ ዘይኮነስ ርእቶታት ማለት እዩ ዝሓለፈ ግዜ ስለዘይጣዕመኒ እምበር ርእቶ ክሕበሉ ዝደሊ ነገር ነይሩ ማለት እዩ። ንሱ ድማ ካብ ግዜ ህፅረት መፅአ ሸዓ ኣብቲ እዋና ክዛረቡ ኣይከኣልኩን ማለት እዩ። ብድሕሪኡ ግን ሎሚ ድማ ታ ካልእ ተወሳኪ መፅኡ ሲ እዋ እንታዮም ዝኮኑ ዘለዉ ኢለ ሲ ናተይ ርእቶ ከቀምጥ መፅአ ማለት እዩ። ንሱ ድማ እንታይዩ ዝሓለፈ ግዜ ኣብ ኡጋንዳ ነህምያ ዘርኣይ ማለት እዩ ነህምያ ዘርኣይ ኣነ ደርፋ ብጣዕሚ እየ ዝፈትዎ። ካብቲ ኩሉ ደርፍታታ ድማ ሓሳዊ ዝብል ጥዑም በቃ ከምዚ ኣነ ላሕታት ድምፂ እየ ዝፈቱ ከምዚ ናይ ነህምያ ናይ ወዲ ትካቦ ዓይነት ድምፂ ብጣዕሚ እየ ዝፈቱ። ሕጂ ነህምያ ክደርፍ ኮላነ ደስ እዩ ዝብለኒ ማለት እዩ። ሕጂ እሳ ካብ ተዛረበቶ ማለት እዩ ኣነ እቲ ግጥምን ዜማን ሓደ ኢትዮጵያዊ ትግራዋይ ፅሒፉለይ ኢላ ማለት እዩ እቲ ቋንቋ ትግርኛ እዩ ፅሒፉላ። ብዚ ኮነ ግን ዋጭ በዚሁ ማለት እዩ። ምክንያቱም ንሕና ህዝብና ንፈቱ ኢና ንሕና ሃገርና ንፈቱ ኢና ንብል እንድሕር ኮይና ነቶም ደቂ ሃገርና ድማኒ ክንድሕሎምን ከይሰርሑን ንኣክተሉም ምክንያት ድማ የብልናን ማለት እዩ። ሕጂ ንእንቅፋት ኢና ንኮኖም ዘለና ማለት እዩ። ሕጂ እዚ ናተይ ርእቶ እዩ ደስ እንዳበለኒ ድማ ርእቶ ይክህብ ኣነ ዝመፅእ ማለት እዩ። ርእቶታት ኩላሃና ክንዛረብ ንክእል ኢና። ዝተዛረበ ኩሉ ይስማዕ እዩ ማለት ኣይኮነን። ዝተዛረበ ኩሉ ቁም ነገር ኣለዎ ማለት ኣይኮነን። ግን ሓደ ሰብ ብሓሳቡ ክትቅበሎ ኣለካ እምበር ሎሚ ንኣካ ዘሰማማ እንድር ተዛሪቡካ ፅባሕ ድማኒ ዘይሰማማ እንድር ኮይኑ ንፀጎ ኢካ ሎሚ ዝተዛረቦ ዝሰማማኣካ ተጣቃሉ ፅባሕ ዘይሰማማኣካ ተጣቃሉ እንድሕር ኮይንካ ግን
ጌጋ ይዝኸውን ማለት ይው ክንመብልም ከም ኤርትራውያን ከም ሀገሩን ክንመብል አይነከልኒና እጅ እንታይ ገደሰኪ ገለመለ ዝበሃል ነገር አይሰርሕን እንታይ ገደሰኪ ይሉኒ ዝበልጥ ሰብ የለም ምክንያቱ አነ ስሚዕተይ ኣብዝያና ኣይ ክሕጉሰኒና ኣይደስ ዝብለኒ ነገር የመፅ ኣብዝያ ዝዛረብ ማለት እዩ ኩሉ ሰብ ድማ በቲ ዝዛረቦ ይምዘን ማለት እዩ ንስጋትኩም ድማ ተማዝኑኒ ንወስዶ ድማኒ ነፊና ኩሉ ሰብ ክዛረብ መሰሉ እዩ ድሌቱ ክዛረብ ድሌቱ ክሰርሕ ብድሌቱ ዋላ ብሃይማኖት ይኩን ዋላ ብፖለቲካ ይኩን ዋላ ብማሕበራዊ ሂወት ይኩን ዋላ ብዝደለዮ ነገር ክዛረብ መሰል ኣለዎ ወዲ ሰብ እቲ ሓሳብ ግን ናትና እዩ እቲ ነገር እቲ ግዴታ ግን ናትና እዩ ነየናይ ነፊና ንወስድ ነየናይ ኣይንወስድን ኣባና እዩ ዘሎ ማለት ሕጂ ኣነ ዝዛረበኩም ድማ እንተድልዩኩም ትወስድዎ ማለት እዩ እንተዘየድልዩ ድማ ነፊኩም ሓሰር እዩ ትብልዎ እንደርኮይኩም ድማ ትጉፍፍዎ ማለት እዩ ርእቶታተይ ካብ ምሃብ ግን ድሕር ኣይብልን ማለት እዩ ብዝኮነ ደስ ስለ ዝብለኒ እዩ ማለት እዩ ከመረር ዝኣረቅሲ ደስ እዩ ግን ዝብለካ ኣውዳ ዓመት እዩ ጨጉረይ ኣይተቆነነን ከምዝስቅ ኢለ ሎሚ ከም ድልትካይ ካትገብሮ ምቁናና የድልዮ ገላ የድልዮ ምፅኢልካ በቃ ኤርትራዊት መሲልካ ወይ ትግርኛ መሲልካ ድማ ከከም ባህልና ማለት እዩ መሲልካ ድማኒ ትወል ትክእል ኢካ ማለት ዋላ ቆናኒ ዘየለ ሳላ ዝኩሉ ምሉ ማለት እዩ ብዝኮነ ከምዚኣ መሲሊ ኣውደ ዓመት መሲለ ክመፀኩም ስለዝደለኩ እየ እምበር ኣይተቆነንኩሎ መዓልቲ ብዝኮነ እዚ ናይ ነህምያ ማለት እዩ ኣብ ኡጋንዳ ኮይና ትግራዋይ ፅሒፉለይ ምስ በለት ዋጭዋጭ ኢልና ክንድሕላ ክንድሕሎም ማለት እዩ እሳ ጥራሕ ዘይኮነት ሎሚ ካልእ ስለተወሰከ እዩ ማለት እዩ ክንድሕሎም በቃ ሰሪሖም ንከይበልኡ ወዮ ተሓጒስና ደስ ኢሉና እዞም ስነ ጥበበኛታትና ሲ እንዳወፁ ወፂኦም ሰሪሖም እንተኣትዮም ሲ ካብኡ ዝበለፀ የለን ስጉምቲ ማለት እዩ ካልእ እውን ክውን ክንወፅእ ብተስፋ ኢና ንነብር ከም ድሌትና ክንወፅእ ህዝብና ክኣቱ ክወፅእ ሰሪሕና ክንበልእ እቲ ዘሎ ሰብኣዊ ድማኒ ሰሪሕና በቃ ክንምእብል ሲ ናይ ኩሉ ሰብ ድሌት እዩ ግን እቲ መስርዕ ድማ በቲ መስርዕ በቲ ሕጊ እንዳክርና ድማ ብዲሲፕሊን እዩ እምበር ኩሉ ከም ድሌቱ ድማ ከምዚ ናይ ካልእ ኣፍሪካ ሃገራት ድማ ዝኮነሉ ዝደሊ ማንም የለን ኣዲናስ ከምዞም ናይ ካልኦት ሃገራት ኣፍሪካ እቲ ዝሓፍተመ ላዓሊ ከይዱ ነቲ ድካ ድማ ኩላሶ ዝሽየጠሉ ወይ ድማ ሓንቲ ኩላሶ ጓሓፍ ዝብል ኣሎ ህዝቢ ድማ ክሕልወና ኣይንደሊን ኢና ማለት እዩ ኣብ ሓደ ኣደ ሓደ ሃገር ደቂ ሓደ ሃገር ኮይኖም ማለት እዩ ስለዝኮነ ኩሉ ብመስርዕን ብዲሲፕሊን ኢልና ብኣቕሊ ብተስፋ ንፅበ ኢና ማለት እዩ ብዝኮነ ግን እዚኦም ነቲ ሓሳብ ተረዲእና ኢና ኢልና ንሓስብ ማለት እዩ ነዚ ሕብረተሰብ ሲ ምንቅስቃስ ሲኢንኩም ህዝቢ ከሎ ንሕና ህዝቢ ኢና ህዝቢ ድሌቱ ክዛረብ ድሌቱ ክገብር ዝደለዮ ነገር ክሕዝ ገለመለ ክብል መሰሉ እዩ እቲ ዝሓትት ኣለዎ እቲ ዝሓትት ድማ ሕጊ ዝሓቶ ማለት እዩ ሕጊ ዝሓቶ ሓደ ሰብ ድማኒ ጉቡእ ስጋብ ዝገበረ እንድሕር ንሕና ማለት እዩ ጃነ ሓሳብ እንደ ዝነግረኩ ዝዛረብ ዘለኩ ፖለቲካ እዩ ከይትብሉ ነዚ ሕብረተሰብ ብዛዕባ ሕብረተሰብ እዩ ዝዛርብ እንድሕር ኣብ ፖለቲካ መፂና ዋላ እዚኣነ ከምዚኣ ኢለ ትግርኛ ዝዛረባ ፖለቲካ እያ ንምንታይ ኣምሓርኛ ዘይተዛረብኩ እንዳከኣልኩ ማለት እዩ ወይ ድማ ከምዚኣ ተከዲንያ ንዝመፃኩ ፖለቲካ እዩ ማለት እዩ እሱ ግደፍዎ ማለት እዩ ግን ኣብ ሕብረተሰብ ማለት እዩ ሕብረተሰብ እዚ ከመይ ህዝቢ ከመይ ክነብር ኣለዎ ኢልና ክንሓስብ ከለና ማለት እዩ ሕጂ እቲ ህዝቢ ከም ድሌቱ ክኸውን ጉቡእ እዩ ሓታት እዩ ስጋብ ዘለዎ ማለት እዩ ኣብቲ ሕቶ ግን ግብሪ ከፊሉ ስጋብ ዝኣተወ ጉቡኡ ስጋብ ዝገበረ ድሌቱ ክዛረብ ድሌቱ ክገብር ኩሉ ማለት እዩ እዚኦም ሕጂ ኣብዚ ዓዲ እንተንርኢና ኮ ድሌቶም ይዛረቡ እዮም ግን ጉቡኦም ግን ኣብታ መስመሮም ተሓሊቆም እዮም ዝገብርዋ ዋላ ንሕና ማለት እዩ ሕጂ ዓድና ድማ ከምኡስ ክኮነልና ኢና ንደሊ ኩሉ ሰብ ማለት እዩ ንኣና ዘይኮነስ ንደቅና ፅቡቅ መፃኢ ክኮነሎም ማለት እዩ ብዝኮነ እዚ ትግርኛ ትግራዋይ ግጥሚ ፅሒፉልኪ ማለት እንድሕር ዘዋፅዓ ኮይኑ እቲ ቢዝነስ ማለት እዩ ጂ ሰሪሖም እንዲኦም ዝበልኡ ክደርፉ ከለዉ እቲ ግጥሚ ተገዚኡ እዩ እቲ ኣብ ዩቲዩብ ዳውንሎድ ምግባር ተገዚኡ እዩ ኩሉስ ተከፊላ እያ ማለት ወይ ሳ ከፊላ እሳ ድማ ትክፈል ማለት እዩ ሕጂ
እንድህር እትፍረ ሐሳባት ነአ አተሰማሚዋ ካብ ትግራዋ ያይኮነን ካብ አፍጋኒስታን ትግርኛ ዛርብ እንተገዛአቶ ናትና ጸገም ክኸውን የብሉን ደስ ክብለና ኣሎ ወንበር ህዝብና ክንቀሳቀስ ብናፅነት ማለት እዩ እቲ እዳጋ ነፃ ክኸውን ከሎ ማለት እዩ ናይ ግድን ኣይኮነን እቲ ኤርትራዊ ገጣማይ እንድሕር ኣክቢሩላ ሽሕ ቅርሺ ኢልዋ ሓደ ትግራዋይ ዶ ሓሙሽተ ሚኢቲ ኢልዋ ኣየና የዋፃ በቲ ዘዋፃ ድኳን እንዶ ክፈቱ ኣብ ድኳን እንዶ ክሂዱ እንደ ሓበሻ ኪሎ እንዳ ኢትዮጵያውያን ኪሎ ቡን ሚኢቲ ቅርሺ እንድሕር ኮይኑ ናይ ኤርትራውያን ድኳን 150 እንድሕር ኮይኑ ኣነን ኣብታ ኢትዮጵያውያን ከይደ ዝገዝ ዘዋፃኣኒ ማለት እዩ። ምክንያቱም እዚ ግን ሃገርካ ትፀለ ማለት ኣይኮነን ሃገርካ ትፀለ ማለት ኣይኮነን ነታ ዝገብራ ድማ ንኣይ ድማ ጉባኤ ኣለኒ ኣብ ሃገርካ ግብርካ ትከፍል ወይ ድማ ጉቦካ ትገብር ማለት እዩ። ከም ህዝቢ ግን ኣብ ዘዋፃኣካ እንዳነበርካ ተዘርጊሒካ ክትነብር ኢካ ትደሊ ከምኡ ኢና ድማ ንደሊ ማለት እዩ። ብዙ ኮነ ሬስቶራንት ናይ ኢትዮጵያውያን ከድኩም ትበልኡ ብዙሓት ኣለኩም ስለምንታይ ዳ ናይ ኢትዮጵያውያን ሬስቶራንት ከድኩም ትበልኡ ኣለኩም እንድሕር ነህምያ ካብቲ ግጥሚ ናይ ተጋሩ ክትገዝእ እንድሕር ዘይተፈቂዱላ ስለምንታይ ናይ ኢትዮጵያውያን ሬስቶራንት ከድኩም ትበልኡ ስለምንታይ ናይ ኢትዮጵያውያን ድኳን ከድኩም ተገዝኡ ዝብል ሕቶ ክመፅእ ክክእል እዩ። ስለዚ እዚ ድማኒ ናይ እዳጋ ነገር ዋላ ናብ ዩቲዩብ ዳውንሎድ ክገብሩ ከለዉ እቲ ዝሰርሕዎ ስራሓት ማለት እዩ እቲ ነቲ ሙዚቃ ዝገዝኦ ነዚያ ሙዚቃ ኣነ ክገዛእ ኣክሞኒ 200,000 ክበኬ እንድሕር ኢልዋ ተሓደ ድማ 300,000 እንድሕር ኢልዋ ብዘየገድስ ደርፋ ኣብዝኮነ ክስማዓላ እዩ ኣብታ ተዋፃ እያ ትሸጣ። ስለዚ ሲ ከምኡ እንዳበልና ነቲ ሕብረተሰብና ማለት እዩ ክንዕንቅፍ የብልናን ብፍላይ እዞም ስነ ጥበባውያን ክንህጎስ ኢና ዘለና ናብ ኡጋንዳ ከይዶም ወፂኦም ሰሪሖም ክምለሱ ንኣዶም ናብ ኢትዮጵያ ከይዶም ሰሪሖም ንኣዶም ክምለሱ ናብ ሽወደን መፂኦም ናብ ኣውሮፓ መፂኦም ሰሪሖም ደሪፎም ገለመለ ኢሎም በቲ ንዓና የዛናጉና ኣብ ደገ ንቅመጥ ባህልናን ካልቸርናን የርዩና በቲ ድማኒ ሰሪሖም ድማ ይከዱ እጃ ኣብ ኣዶም ግብሪ ስጋብ ዝከፈሉ ከም ድሌቶም ምስ ድሌቶም ሰሪሖም ንክኣት ንግደፎ ቤት ዝብል እዚ ናተይ ርእቶ እዩ። ሎሚ ድማኒ ናይ ኤደን ከሰተ ድማኒ ተመፅኡ ድማ ማለት እዩ ኤደን ከሰተ ድማኒ ምስ ኤሳው ኮይና ምስ ተጋሩ ብሓባር ደሪፎም ማለት እዩ ሕጂ ደስ እዩ ዝብል ማለት እዩ። ምክንያቱም ኩናት ዝደሊ ሰብ የለን እንድሕር መፂና ክንካል ኣክል እንተዘይኮይኑ ማለት እዩ ንሕና እውን ሰላም ኢና ንደሊ ካብዚ ፅላኣት ድማ የብልናን ግን እቲ ብክልቲኡ ወገን ማለት እዩ በቲ ሓደ ዋ ከምዚ ነይሩ ከምዚ ተከልኪሉ ከምዝነበረ እቲ ምስ ተጋሩስ ወይ ድማ ምስ ኢትዮጵያውያን ሲ ኣይትራከቡ ተባሂሉ ከምዝነበረ ራእይዎ ከምዚ ገለመለ ገለ ዝብል ርእቶታት ማለት እዩ። በቲ ሓደ ድማ ስለምንታይ እዚኦም ኤርትራውያን ምዚኦም ከምዚ ኮይኖም ድማ ይብል ኣነስ እዚ ህዝቢ ሲ እንታይ ኢና ኮይና ዘለና እንታይ ኢና ኮይና ዘይምርዳእ ድዩ ሓሳባት ዘይምርዳእ ድዩ ወይስ ኣይርዳኣኒን እዩ። ምክንያቱም ነዚ ሕዝብስ እንተንገድፎ ይሓይሽ ማለት እዩ። ምክንያቱም ምስ ትግርኛ ምስ ተጋሩ ኮንድሕር ሰሪሖም ሓደ ቋንቋ እዩ ብትግርኛ እዩ ድትደርፊ ትገለመለ ክሰርሑ ድማኒ ምክንያቱም ሓንቲ ደራፊት ኣብ ኤርትራ ኮይና ጥራሕ እቲ ትግርኛ ቋንቋ ማለት እዩ ንኣስመራ ወይ ደቀ መሓረ ወይ ሰንኣፈ ወይ መንደፈራ ሸይጣታ ሲ ጥራሕ ሰሚዖ ምላ ሲ ኣብኡ ጥራሕ ተንቀሳቂሳ ሲ እንታይ እያ ክትዓቢ እንታይ እያ ክትከስብ ማለት እዩ። እቲ ቋንቋ እኮ ተዘርጊሑ ኣብ ሙሉእ ዓለም ንሕና እውን ኣብዚ ኣለና እቶም ኢትዮጵያውያን ተጋሩ ኣለው እቲ ቋንቋ ተዘርጊሑ ክዛረቡ ክስእስኡ ገለመለ ሙዚቃ ብሓባር ክሰርሑ ናይ ቢዝነስ እዩ እዚ ዋላ እቲ ባህልካ ምእባይ እንድዩ ባህልካ ምእባይ ከሎ እንደገና ድማ ቢዝነስ እዩ ሕጂ ኣለው በዓል ሚለን ሃይሉ ምስ ያሬድ ነጎ ምስ ተማምሃሩ ኣብ ዱባይ ኣብ ገለ ይሰርሑ ፅቡቅ ይስርሑ ምክንያቱም እቲ ሓበሻ ዝበሃል ብሃባር ተጠርኒፉ ክኣትወሎም ከሎ እቶት ይረክቡ ካብቲ እቶቶም ድማኒ ግብሪ ናይ ሃገሮም እንድሕር ከፊሎም ከም ድሌቶም ክሰርሑ ኢና ክንገድፎም ዘለና ማለት እዩ። ዋላ ምስ ተጋሩ ሰሪሖም ማለት ሃገሮም ሸይጦም ማለት ኣይኮነን ከመይ ኢና ናሓስብ ዘለና ምስ ተጋሩ
ሰሪ ሆ ማለት ሀገሮም ሸይጦም ማለት አይቆነን ምስተጋሩ ነና አብዚ በብዘለና ዮ ከተማ ኮፊና አብ ሬስቶራንት እኮ ባደ መግብ በሊና ሲሄቅና ገለመለ ግን አብተ ሀገራውነት ክመጽ ኮሎ አነ ኤርትራውነት ያለው እቱ ትግራው አይድማ ናቱ አለው ማለት ዩ ኮሚዩ ህጅስ ምክንያቱም ንህና ህዝቢና ማለት ዩ ህዝቢና እቲ አተሐሳስባ ይንበር ምክንያቱም አነ አብ ኢትዮጵያ ከይደ ፓስፖርት የብለይን መሰል የብለይን ኩሉ ነገር ሲ ግብር ክከፍል አይክእል ፓስፖርት ክሓትት አይክእል ኤርትራዊ ስለዝኮንኩ ማለት እዩ እቶም ስነ ጥበባውያን ድማኒ ነዚ ይፈልጥዎዮም እቲ መንነቶም ኣብታ ኤርትራ ኩሉ ነገሮም ኣብታ ኤርትራ ስለዝኮነ ሰሪሖም ንክሰርሑ ጥራሕዮም ወፂኦም ምስቲ ዝተፈላለየ ህብረተሰብ ኣለው ሳሚ ዝበሃል ኣለው ምስ ናይ ኡጋንዳውያን ዝሰርሕ እዚ ሂፖፐር ገለመለ ጡም ከማን ደርፍታቱ ምስ ኡጋንዳውያን ዝሰርሕ ማለት እዩ ሃዋዊሱ ከማን ኡጋንዳን ትግርኛ ሃዋዊሱ ዝደርፍ ኣሎ እዚ ድማ ትግርኛ እዩ ንሕና ድማ ባህልና ኣብዚ ደገ ዘለና ማለት እዩ እቲ ባህልና ገፊሁ ክሪኦ ወዮ ሰላም ኮይኑ ማለት እዩ ሰላም ኮይኑ ማለት መሬት ካሂድካ ወይ ድማ ንኣካ ጉቡኡካ ኤርትራ ከም ሃገር ኣጥፊኢካ ዘይኮነ ኤርትራ ሃገር ኮይና ድማ ሰላም ኮይኑ ምስ ጎረባብቲ ድማ ምንባር ግዴታና እዩ ዘዋፃኣና ድማ ንሱ እዩ ስቅ ኢልና ፅልኢ ዶ ገለ መለ ዶ ገለ እንዳበልና ነዞም ስነ ጥበባውያን ሰሪሖም ንከይነብሩ እቶም ካልኦት ማለት እዩ ኢትዮጵያውያን ከም ድሌቶም ክሰርሑ ምስቲ ብዙሕ ህዝቢ ክሰርሑ ካሕፍቶም ውነቶም ናትና ግን ካብታ ዘለዋ ዱርኩኪት ንከይወፁ ንቐፅኦም ኣለና ማለት እዩ ስለዚ ንኤ ደንከሰተ ንኤ ሳው ምስተጋሩ ሰሪሕክና ኢልና ሓተፍተፍ ንብሎ ንምንታይ ናይ ትግራይ ባንዴራ ተከዲንኪ ኣነ ናይ ትግራይ ባንዴራ ኣይተረእየንን እዩ ወርቃዊ ከመይ ገይሩ ብጫ ኮይኑ ማለት እዩ ከማን ወርቂ ቢሻ መሲላ ምስቲ ቀይሕቲ ወርቃዊ ተሓዋዊሱ ኣይግረምኩም ተከዲናቶ ንኤርትራ ከይዳ እያ ግን ሰብስቅ ኢሉ ሓተፍተፍ ክብል ከሎ ይገርመኒ ማለት እዩ ከመይ እዩ ወርቃዊ ሕብሪ ብቢጫ ሓዊስኩሞ ዓይንኩም ተመርመርዎ ዓይንኩም ኣነ ሕጂ ተፃሪፊ ኣይፈልጥን ነዲር ኣይፈልጥን ግን ከምዚ ነቲ ሕብረተሰበይ ዳውን ክገብር ከሎ ንከይሰርሑ የሕርቀኒ ማለት እዩ ሕጂ እቲ ዙርያ ቢጫ እዩ ብቢጫ ዘይኮነ ብወርቃዊ ብቀይሕ ተወቂጡ ብወርቂ ቢሻ መሲላ ክፅብቅ መሲላ ኣብቲ ኢንተርቪው ከመይ ዝመሰለት ያው ኢላ ሕጅስ ወርቃውን ቢጫ ሕብርንሲ ዋላ እንተኮነከ ዋላ ቀይሕን ቢጫን እንተኮነከ ቃሕ ዝበሎ ሰብ ዝደልዮ ሕብሪ ክገብር የብሉን ሰማያዊ ክዳን ክክደን ዝደልየ ሰማያዊ ክገብር የብሉን ቀይሕ ክገብር ዝደልየ ቀይሕ የብሉን ኣረናካብዝንውፃእ ምክንያቱም ነቲ ሕብረተሰብና ዳውን ኢና ንገብሮ ነቲ ህዝብና ሰርሑ ከይነብር ኢና ንገብሮ ስቂሉ ሓደ ይብል ኩላ ድማ ተጣቀቅ ማለት እዩ እቲ ናይ ኤደን ከሰተ ክዳን ወርቃዊ ብቀይሕ እዩ ብደንብ ጌርኩም ረኣይዎ ዋላ እንተኮነ እውን እየ ዝብል ዘለኩ ዋላ እንተኮነ እውን እቲ ውሽጣዊ ስሚኢትካ እቲ ሃገራውነትካ ብከምኡ ኣይትመንን እዩ ሰብ ከምዚ እጂ እዚ ናይ ሆሞሶክሽዋል ማለት እዩ ቅናት ኣደይ ማርያም እኮ ይነይርዎ ቅናት ኣደይ ማርያም እዩ ነይሩ እቲ ሕብሪ ግን እቶም ሆሞሶክሽዋል ንዓ ስለዝመረፅዋ ንሕና ሕብርታት ናይ ዓለም ኢና ኢሎም ስለዝመረፅዋ ድማ ንሕና ድማ በቃ እታ ቅናት ኣደይ ማርያም ዚ ኣፈንፊናትና ፀሊእና እያ ከምኡ ክኸውን የብሉን ስለዚ ሰብ ድማ ናቱ ቆሌው ደስ ዝበሎ ሕብርታት ኣሎ ማለት እዩ ደስ ዝበለና ዙርያታት ንክደን ደስ ዝበለና ጥልፍታት ንክደን ደስ ዝበለና ባንዴራ ድማ ነልዕል ማለት እዩ እዚ ግን ውሽጢካ ሃገራውነትካ የለን ማለት ኣይኮነን እቲ ንሕና ክንሰራሐሉ ዝግበኣና ከም ህዝቢ እንታይ እዩ ኣብቲ ሃገርና ሕጊ ክሕሉ ማለት እዩ ሕጊ ማለት ሰረት መሰረት ሕጂ ፅቡቅ ኣሎ ዶ ብሕጊ እንዲና ንከይድ ኣብቲ ሃገርና ዋላ ልክ ከምዚ ናይ ኣብዚ ኣውሮፓ ዘለናዮ ማለት እዩ ብፐርሽኑመር ኩሉ ሰብ ገዝኡ ኣበዩ ኩሉ ሰብ እቲ ቦቱ ኣበዩ መን ኣትዩ መን ወፂኡ በየን መን እዩ ሰሪቁ መን እዩ ኣይሰረቀን ዝፃረየሉ እዚ እግርግር ከምዚ ናይ ኬንያ ናይ ኡጋንዳ ናይ ገለ በቃ ዝኮነ ሰብ መፅኡ ሓሪዱካስ ዘይፍለጠሉ ክኸውን ኣይነደልዩን ኢና ሃገርና ብመሰረቱ ብፅቡቅ ሓድሽ ሃገር ስለዝኮነት
بمسرته بصبق مسرو هيزو نكعتو كل انا غبونايو غبونايو قديتانا كنغبر بب اقمنا مالتي تو كواغا زدلي تواقيو حغرو يحلو كمحر زدلي كحكم زدلي كمحبراوي هيوت كزارف زدلي دما لكو كوميو مالتي سلازي نزي حبرتسبنا مالتي سكز تزاريكي سكي بفلاي بفلاي ابسنا طبباويان مالتي سري هم نكاينبرو مالتي ተዋዳደሩም ንከይነብሩ ማለት ይዋዳደሩም በር አሙሉ ኢትዮጵያ ከይዶም እጂ ቀደም እኮ ደረፍቱን የሮምና ኢትዮጵያ ኤርትራውያን አብ ኤርትራም አብ ኢትዮጵያ ማለት ይው እጂዞም ደረፍቲ አብ ኢትዮጵያ ትግርኛ ሙዚቃ ከምጃዳሊና ከለና ከባህል ቆሎ እዙ ሁሉ ህዝቢ ትግርኛ እዙ ሁሉ ኤርትራዊ ከይዱ ይሰማአሎም ይህጎሰሎም ማለት ይው እጂ ልኮ ቆሙ ድማ እዚሆም ከይዶም በብ አዱ ማለት ይው እንዳወጹ እንዳአተው እንዳወጹ እንዳአተው ስርሆም ተሰርሁ ይመብሉና ከሙ እንዳበለ እጅ ብስበጥን ጥበበኛታት ጀሚሩሎ ካውድማኒ ካሎት ይጀምሩዮም አህዋትና ድማኒ ካግንባር ቆጹልናዮም ስራ ከፈጠሪው ሰላም ኮኮነልናዮ ከማይኮነን ዲናን እንደሊና ሀገርና እንዳምጻ ከነት ሀደ በቃ ሀደ ተዛሬ ዊልካስ እግረግረን እንዳከና ዳውን እንዳገበርናየን ሰሪሄን ከምዘይ ጉ አብያ ማለት ነው በቃ እስከ አብዚ አቲ ከሳሲኪ እስከ አብዚ አቲ ከበልኪ እስከ አብዚ ከምዚልኪ እንዳበልና እዚ ዳውን ገብሩ ኢትዮጵያውያን ኮማ ይገብሩን ያም ስለዚህ ካብ ከምዝታት ክንጥቀቃለና ስለዚህ ተሰማአኒ አነ ስለዚህ ተሰማአኒ ካውድማ መርደክ ከነግረኩም ኤደን ከሰተ አብ ኡጋንዳ ያሰርሃቶ ሂጂ አብ ኤርትራላ ነታ ዙሪያ ድማ ተከዲናታ አብ ኤርትራ አትያላ ወርቃዊ ቀይህኒው ህጅ ስቅልና ሐተፍተፍ እንተ ዘይበልና ደስ ይዝብለን ማለት ይው ነዚ ህብረተሰብና ዳውን አይነገብሮኒና ፍቅርና በፍቅርና ክንገልጾ ዝንደሊምበር ዳውን በመግባር አይኮነን ህዝብና ህብረተሰብና ከአብየልና ድማኒ ናኩልሃና ግዴታይ አነ ድማኒ ደስ ስለዝብለኒ ግዴታዩ ሀገሬ ይንዲው ኢለ ስለዚህ ሐስብ ድማኒ ይመጸኩም አዚያር ኢቶ ይህብ ማለት ይው ስለዚ እዝናተ ይርኢቶዩ ዛረቂ ለማልቲ ቸርስ ዛራባ ከም ዘሐልኩም አውዳ አመት ምድሪ ሩብስ አውዳ አመት ደጊሜ ደጋጊሜ የምህፀነኩም ነዞም ስነ ጥበባውያን ዳውን አይትግበርዎ ናይ ፖለቲካ መጻወት አይትግበርዎ ዝህዝቢ ማለት ነው ነውነጆ በቃ ነውነጆ ክንገብሮ ኮለና እዚ ሰብ ተዳሂሉ ከምዘይ ሰርሕ አይንግበሮም ንሕና ብንሕና ሕብረተሰብና ሓፍ ነብል ሞራል ንዋሃብ ብተስፋኢና ንነብር ኣገርና ድማ ሙሉ ሰላም ኮይኑ ኩሉ ህዝቢ ድማ ኣትዩ ወፅኡ ከም ድሌትና ንኮነሉ ድማ ይግበረልና ኣሚቻ ሃፍትኩም ብጣዕሚ እየ ዝፈተወኩም ፅኒልኩም ስለሰማኣኩም እኒ የቀኒ የለይ ቻው እማ